ሰላም ክቡራት ተኸታተልቲ ናይ ክብርና ሚድያ ናይ ሎሚ ኣርስቲ ሒዘልኩም ቀሪበ ዘለኹ ብዛዕባ ህይወት ካናዳ ካብ ግዜ ናብ ግዜ ስለምንታይ ይኸብድ ኣሎ ንዝብል ኣርስቲ ንምስታይ እዩ እምበኣርከስ ክቡራት ተኸታተልቲ ኩላህና ከም ንፈልጦን ከም ንርድኦን ኣብዚ ግዜ እዚ ህይወት ካናዳ እናኸበደ ይኸይድ ከም ዘሎ بزي تراتري جن استفلا لرئيتوتات አለው ገለ بزي نبور ናይ ኢሚግሬሽን ፍቃድ ዝተበገሰ ይኹሉ خلو ገለ ኸዓ ኣይፋልን ሽግር ኢሚግሬሽን ሽግር ዘጋርድ ኣምበር እቲ ሽግር ካብ ምሕደራን ቁጠባ ቁልሏን ዝፍጠር ዘሎ እዩ ባህልቲኦም ነዚ ንምርዳ ገለ 3-4 ነጥብታት ከቅርበልኩም እየ ቀዳማይ ሓፈሻዊ ናይ ኢሚግሬሽን ጉዳይ ወይ ከዓ ማሲቭ ኦፍ ኢሚግሬሽን ኢለምፁ ካናዳውያን ነዚ ናይ ማሲቭ ኦፍ ኢሚግሬሽን ፍጹም ኣጽዲኡናሉ ወባህልቲኦም 52 ካብ ሚእቲ ካናዳውያን ውሕዳት ስደተኛታትን ጊዜያዊ ንብረትን ክንቅበል ኣሎና ይብሉ ገለ 9 ካብ ሚእቲ ዝኾኑ ከዓ ኢሚግሬሽን ክውስኽ ኣለዎ ባህልቲኦም ዳርጋ ፍርቀ ካናዳውያን ስደት ነቲ ሃገር ብዘይፈትዎ መንገዲ ቀይራ ከም ዘለዎ ይዛረቡ እዮም እዚ መንግስቲ እዚ ንኢሚግሬሽን ዳግማይ ተቆጣፂሩ ኣሎ ብዙሓት መጽናዕታት ክሳብ ሕጂ ከም ዘመልክትዎ ካናዳውያን ንኢሚግሬሽን ብመትከል ከም ውሑድ ስደተኛታት ምድላይ መብዛሕትኡ ግዜ ደውታ ወይ ከዓ ምዝሕታል ምድላይ ማለት እምበር قوامي تحت درجة مثل مالت أيكون هنيبلو إزيد ما أبسفي حفشاوي مقبار سيكونس عابر معنات بوليسي تخرط يقبرلو بهالتيم بزعبا زي نجر زكاة بزح يكون مخناتو هاجرنا نمقصال كندا قدامنت كوهابو مالو وبحالتيهم منقصنا يونتي وحيج أزيو أكالاتيفو بزي تمرمرن بزي كوتصرن نتعنان كنكنت عنان نابز خافة درجة نخرتينا ويكانو كلنا تصبو عدل زي مرح من قدي زي تغتل ايو وبحالتيهم كل مرات مساتي بزحات حدثتي وسيخكاون ناب عقبان ويكا كونسرفاتيف يسددلو مخنياتو ليبراليان نتي سرعات إميغريشن مولو بمولو أبالاشيمو إلهم سلزامني أب عالم لخاوي تمهارو ستودنت فيزا مالتيو ببقوانو مفقات زرق زنبرت ساقم أب تي اوان تي منستر إميغريشن ناي ليبرال زنبرا مالتي ولا زحجي حدش اللون عبلع لقيتهم عب قدامي تمعالت تمرتي نو شو زنبرو 5 شهور ساعتنيات تمهارو سقمتي اي وسدهم بحالتيهم ازي تاي مالتيو ابتي بتي فيزا برميت كاوتو استحسبو 50 شح زبحالو تمهارو اوانو خمسو اي كالو سلمتاي زي ممسيوم تباهيلو سقمتي اي توستن يلوم يمارو ليبرالوان هيوتنا قطبانا يقتلولو أبز قرب أوان مرجع استجبر 5 مركتو مبزحتو كندان أبز حج وان إميغريشن كوغودل ألو يبلو إزي كاب قدامو تعمتات مزلوتي مسكونتات جن بس انعز التأساسري بفلاي دما وزاتات آبايتي كراي جزان أقلقلوت كنت عنا سبات نتنت بتاعت مسعبيت بسحي هزبي يرخوني ولاون اتسورت انكي سبيح نتخونه عاولوتي بوليسي مالت عبجيزيو سرحتنياتاتن حتى تعقبان لوتي يدلي مال منقسي نزي قطر زي كم قطباو دليتات بوليتيكاو تساطن برقت يستخاخلوين حنساب ملعلي حنساب دمان تحتي قال واحد ذات من كاي مالت كم جيزياوي سرحنياتات
ወይ ምጥንኻር ሕግታት ዕቑባ ከምዚ ቀረባን ተራይ ይተሎ BC 12 ንኣመሰለ ሕግታት ንሓፂር ግዜ ፀንሕ ፀቕጥኸ ቃልድ ይኽእል እንተኾነ ግን እቶም መሰረታዊ ጉዳያት ኣውቶማቲካሊ ኣይዕርዮምን እዩ በሃልቲ እዮም እቲ ካልኣይ ነጥቢ ቅልውላው ናይ ስራሕን ሸቕለተ ኣልቦነት እዩ ሸቕለተ ኣልቦነት መንእሰያት ኣብ ውሽጢ 25 ዓመታት ናብ ዝለዓለ ደረጃ እናዓረገ ኣብ ዝኸደሉ እዋን ካናዳ ኣብ ልዕሊ 12 ሚልዮን ዝኾኑ ካብ ሳልሳይ ዓለም ኣብ ውሽጢ 10 ዓመት ምምፃእ ከቢድ ሳዕቤን ኣለዎ በሃልቲ እዮም ኣህጉራዊ ተማሃራይ ሓታቲ ዕቑባ እቲ ስደተኛ ማለት እዩ ጊዜያዊ ናይ ወፃኢ ስደተኛታት ጊዜያዊ ቋሚ ነባሪ ኣየገድስን እዩ ቀዳምነት ንካናዳውያን ክወሃብ ኣለዎ በሃልቲ እዮም ዝኾነ መግቢ ካብ ዝኾነ ባንክ ማለት ፉድ ባንክ ማለት እዮም ኣብ መላእ ካናዳ ክትቅበል ዜጋ ካናዳ ምዃኑ ክረጋገጽ ኣለዎ በሃልቲ እዮም ኣብዚ ሕጂ እዋን ኣብ ኢሚግሬሽን ብዛዕባ ናይ ኢሚግሬሽን ዝተረበሽካ ካናዳዊ እንትኾንካ ተቃውሞኻ ተስምዕ ኣለካ ዝብሉን ኣለዉ ዝገርም እቲ ካልኣይ ነጥቢ ኦፖዚሽን ፓርቲ ዝህብዎ እዩ መራሕናቶም ከም ዝበሎ ዝኾነ ጊዜያዊ ነባሪ ኣብዚ ብፍቓድ ወይ ብቪዛ ኣብ መሬትና ዓመፅ ወይ ጽልኢ ገበን ዝፍጽም ካብ ሃገርና ክስጎግ ኣለዎ በሃሊ እዩ ብዘይ ጥርጥር ምስ ምምፃእ ብዝሒ ስደተኛታት ካናዳ ፀጥታ ተበላሽዩ ናይ መጋበርያ ገበን እናበዝሐ ይኸይድ ኣሎ ብመጭበርበርቲ ናብ ካናዳ ንምእታው ከም መንገዲ ገይሮም ወስድዎ ኣለዉ ኢሚግሬሽን ንምቁፅፃር ዝበለፀ መንገዲ ነቲ ጊዜያዊ መደብ ሰራሕተኛታት ወፃኢ ሙሉእ ብሙሉእ ምቕታል እዩ በሃልቲ እዮም ብፍላይ ድማ ሸቕለተ ኣልቦነት መንእሰያት ካናዳ ኣብ 30 ዓመታት ዝለዓለ ደረጃ ከም ዝበፅሐ ኣብ ግምት ከኣቱ ኣለዎ ይብሉ ዓብዪ ደረጃ ቁጠባ ምንቁልቋል እዩ ዝረአ ዘሎ ብተወሳኺ እቶም ኣብዚ ሃገር ዘለኹም ማለት ጊዜኹም ዝሓለፈ ማለት ኤክስፓየር ቪዛ ሒዝኩም ዘለኹም ብዘይ ሕጊ ምጽናሕ ስለ ዝኾነ ሕጊ ይጠሓሳሉ በሃልቲ እዮም ኩሉ እዚ ዝዝረብ ዘሎ ብርትዓዊ ኣገባብ ወይ ስጉምታት ሕጊ ንምኽባር እዩ ብዛዕባ እዚ ዘካትዕ ነገር የለን ምክንያቱ ሃገርና ንምቕጻል ንካናዳን ካናዳውያን ቀዳምነት ክንህቦም ኣለና ይብሉ ቀፂሉ ነጥቢ ንሪኦ ክንክን ጥዕና እዩ እዚ እውን ብብዝሒ ናይ ካናዳውያን ብዝሒ ዘሎ ድኽነትን የቕሬታ ዳርጋ ናይ ክንክን ጥዕና ኣዝዩ ተበላሽዮም ዘለዎ ይምዛረብሉ ንኣብነት 15,000 ዝኾኑ ካናዳውያን ኣብ 2023-24 ባጀት ዓመት መጥባሕቲ እናተጸበዩ ቅድሚ 7 ወርሒ መይቶም ክብል CBC ጸብጺቡ ነይሩ ኣብ ኢመርጀንሲ ዝረአ ምጽባይ ናይ ግዜታት ተገዳስነት ናይ ሓካይምን ሕጽረት ናይ ክኢላታትን ከም ዘሎ ዘይካሓድ እዩ ቀፂልና ንሪኦ ነጥቢ ሕጽረት መንበሪ ገዛውቲ እዩ ቅልውላው ኣባይቲ ሰማይ ዓርዩ ኣሎ ሰባት ንስደተኛቱን ከይተረፉ ይቕስሉ ኣብዛ ሃገር ሰባት ንኽነብሩ ኣዝዩ ኣጸጋሚ ዝገብሮ ዘሎ ምሕደራ ስርዓት እዩ ትፈልጡ ኣለኹም ንዓመታት መንግስቲ እኹል መንበሪ ገዛ ኣይሃነፀን ስለዚ ድማ ጠለብ እናወሰኸ ቀረብ ዝመጣጠን ስለዘየለ ዋጋ ኣባይቱ ክውስኽ ፀኒሑ ዘሎ ስለዚ ድማ ኣካሬትን ኣውፈርትን እዚ ከም ሓደ ዓብይ ዕድል ንኣባይቲ ከም መገዲ ምህናፅ ሃብቲ ክጥቀሙሉ ክኢሎም ኣለዉ ስለዚ ዋጋ ክራይ ክውስኽ ከሎ
ደሞዝ ግን ከም ቀደም እዩ ኣይወስኸን ሰባት ክራይ ገዛ ክኸፍሉ ይቃለሱ ኣለዉ እዚ ሃገር ድማ ካብቲ ኣብ ካናዳ ገዛ ኣልቦነት ገዛ ምስኣል ማለት እዩ ካብ ቁፅፅር ወፃኢ ዝኾነሉ ምኽንያት እዩ ስለምንታይ ኢና ነዚ ሃገር ወይ ከዓ ነዚ ስርዓት ኣብ ፀገም ክነብሩ ክሳብ ክንድዚ ፀገሞም ነፍቅድ ዘለና ካናዳውያን ውሑዳት ስደተኛታት እዮም ዘድልይዋ ካናዳውን ክንብል ከለና ድማ ብትውልድን ብዜግነትን ረኺቦም ንነዊሕ ዓመት ክቕመጡ ዝፀንሑ ግብሪ ሰሪሖም ግብሪ ዝኸፍሉን ዜጋታት እዩ ፀቕጢ ኣባይቲ ኣብ ካናዳ ውፅኢት ናይ ሓደ ጉጅለ ኣይኮነን ውፅኢት ናይ ሓያሎ ስርዓታት ኣብ ሓደ እዋን ካብ ሚዛን ወፃኢ ክወፁ ከም ዝተፈቐዱ እዩ ድሩት ቀረብ ካናዳ ንልዕሊ 10 ዓመት እኹል ገዛውቲ ኣይሃነፀትን ብፍላይ ድማ ከም በዓል ቶሮንቶን ቫንኩቨር ዝኣምሰላ ዓበይቲ ከተማት ልዑል ጠለብ ዘለዎም ከተማታት እየን ቀፂሉን ዕቤት ህዝቢ እዮም ዘረቡ ዕቤት ህዝቢ ጠለብ ዝዕቢ እኳ እንተኾነ ግን ህንፀት ኣባይትን ሕግታት ዞባውን ትሕተ ቅርፅን ፋይናንስን ግን ምስኡ ኣይተስተኻኸለን እቲ ክፍተት እቲ ዋጋታት ክራይ ገዛ ዝፍንጀረሉ እዩ ንዋጋታት ገዛውቲ ከንህሩ ዝኽእሉ ምኽንያታት ገደብ ዘለዎ ወይ ከዓ ዞኒንግ ትብልዎ ማለት እዩ ቀስ ዝበለ ምጽዳቕ ፍቓድ መሃብ ሕፅረት ጉልበት ኣብ ህንፃ ልዑል መሬት ንዋትን ፋይናንስን እዩ ዋላ እውን ብዘይ ኢሚግሬሽን እቶም ደረት ገና ዋጋታት ላዕሊ ምደፉ ብዙሕ ንብረት ዝገዝኡ ኣውፈርቲ ተፈጢሮም ኣውፈርትን ኣካረይትን ንሞሳን ክራይን ንብረትን ዝገዝኡ ኮይኖም መንበሪ ኣባይቲ ከም መናብሩ ጥራሕ ዘይኮነስ ከም ወፍሪ ንብረት ክሕሰብ መፅዩ ንሓፂር ግዜ ክራይ ቀረብ ናይ ንውሕ ክራይ ምንካይ ክፍጠር ክኽእል ኣለዎ ውሽጣዊ ስደት ናብ ዓበይቲ ከተማታት በዚሑ ገዛ ኣልቦነት ማሕበራዊ ደገፋት እናገደዱ ይኸዱሉ ኣገልግሎት ጥዕናን ኣእምሮ ወልፍን እናዓበዩ ይኸዱሉ እቲ እቶት ደገፍ ስንክልናን ሶሻል ኣሲስታንስ ማለት እዩ እዚ እውን እናዓበየ ይኸይድ ኣሎ ኣብ መወዳእታ ዘቕርቡ ርእቶታት ኣሎ ኣብ ህዝባዊ ክትዕ ኣረኣያታት ክብደት ክስከም እንተደሊላ ሓደ ደረጃታት ኢሚግሬሽን ምስ ምጅማር ኣባይቲ ዓቕሚ ትሕተ ቅርፅን ምትእስሳር ክግበር ኣለዎ ክልተ ንከበቲ ገበነኛታትን መርመራን ብቕልጡፍ ብምእላይ ምምሕያሽ ፀጥታ ናይቲ ሃገር ክፍጠር ክኽእል ኣለዎ ሰለስተ ጊዜያዊ መደብ ሰራሕተኛታትን ምምፃእ ተምሃሮን ካልእ ናይ ኢሚግሬሽን ሰባት መፅሉ ክፀብብን እንተተኻኢሉ እውን ደው ክብለሉ ዝኽእል መንገዲ ክፍጠር ክኽእል ኣለዎ ኣብዚ እዋን እዚ ብዙሓት ካናዳውያን ብንጥፈት ዝካትዑሉ ዘለዉ ስክፍታታት እናዓበዩ ይኸይዱ ደረጃ ኢሚግሬሽን ፀቕጢ ኣባይትን ዓቕሚ ክንክን ጥዕናን ከምኡውን ፖሊሲ ብኸመይ ክመሓየሽን ክመሓደርን ኣለዎ ዝብል ስክፍታታቶም እናዓበየ ይኸይድ ኣሎ እቶም ሕጋውያን ሕቶታትን ህዝባዊ ፖሊሲታትን ግን ዝዓበየ ኣገዳስነት ኣለዎ ክብሉ ርእቶታቶም ዘርጊሖም ኣለዉ ስለዚ ክቡራትን ክቡራንን እዚ ዘቕሪበዮ ዘለኹ ሓፈሻዊ ስእሊ ንምምፃእ እምበር ኣዝዩ ብዙሕ ትንተናን መረርን ኣብዚ ግዜ እናበዝሐ ይኸይድ ስለ ዘሎ ኩላህና ኣብ ቅድሜና ሽግር ንሪኦ ስለ ዘለና ገለ ስእሊ ንምፍጣር እሞ ካብዚ ተበጊስና ንነብስና እንታይ ክንገብር ኣለና ክንሓስብን ክንርድእን ስለ ዘለና ንሎሚ ዘቕረብኩልኩም ኣርእስቲ እዚኣ ካለ ኮይኑ ናብ ኩሉ ክባፃሕ ሼር ላይክ ብምባል ነዛ ቻነል ከዓ ሳብስክራይብ ክትብልዋ ብትሕትናን ኣኽብሮትን
يحتكم كسب بخال أرستن رخب نخلهنا سسناين نخلهنا طعنان ناتمنى خوي فانوكم يغني الله